ምሕረት ኣብርሃም ይበሃል። ኣብ ግላንስ ሕክምና ዓይኒ ከም ክኢላ ሓኪም ዓይኒ ኮይነ ይሰርሕ ኣለኹ። ግላንስ ሕክምና ዓይኒ ኣብ ካባላጋላ ኣብ ሳውዝ ፖይንት ሞል ሳልሳይ ደብሪ ይርከብ ማለት እዩ። ንሎሚ ሒዘልኩም መፂአ ዘለኹ ኣርእስቲ ድማ ጥዕና ኣዒንትና ክንሕሉ እንታይ ክንገብር ኣለና ዝብሉ ዛዕባታት እየ ሒዘ መፂአ ዘለኹ። እቲ መጀመርታ ክንገብሮ ዘለና ናይ ፀሓይ ዳቢስታ ክንጥቀም ኣለና። እቲ ንገብሮ ናይ ፀሓይ ዳቢስታ ድማ ንፀሓይ ጩራ፣ ነዚ UV ላይት ንብሎ ዝከላኸል ክኸውን ኣለዎ። ካልእ ምስኡ ተወሳኺ እውን ናይ ፀሓይ ቆቢዕ እንተገበርና እውን ፅቡቕ እዩ። ምኽንያቱ ንሕና ደቂ ሰባት ንፀሓይ ብርሃን ዝተቓላዕና ስለ ዝኾንና፣ ብፍላይ እዚ ኸዓ ንኹሉ እኮ ዘጠቓልል እንተኾነ፣ ብፍላይ ነቶም ኣብ ደገ እንውዕል ሰባት፣ ምስ ስራሕን ኩነታት ስራሕና ኣብ ደገ ንዝኾነ ድማ እዚ ክገብሩ ተመራፂ እዩ። ምኽንያቱ እቲ ጩራ ፀሓይ ዝበልናዮ ኣብ ረቲና ጉድኣት ስለ ዘምፅእ፣ ተወሳኺ እውን ኣብ ሓበላ ስለ ዘምፅእ ማለት እዩ። ካልኣይ፣ ከም ካልኣይ ደረጃ ክንገብሮ ዘለና ጥዕና ኣዒንትና ክንሕሉ ድማ ኣመጋግባና እዩ። ኣመጋግባና ሕጂ ኣብ ጥዕና ኣዒንትና ዓቢ ተራ እዩ ዘለዎ። ስለዚ እንምገቦም መግቢ ቫይታሚናት ዘለዎም እንተኾኑ ተመረፅቲ እዮም። ከም በዓል ቫይታሚን A፣ ቫይታሚን C፣ ኦሜጋ 3 እዚኣቶም ዘለዎም እንተኾኑ ተመረፅቲ እዮም። እዚ ብኻልእ ግዜ ስፍሕ ዝበለ ኣርእስቲ ንመፀ ንኸውን። ሕጂ ግን እቶም ቀንዲ ኣዕሩኽ ዝበሃሉ ናይ ኣዒንትና ዝኾኑ ቫይታሚን፣ ቫይታሚን Aን ቫይታሚን C እዚኣቶም ዘለዎም ምግብታት እንተተመገብና ተመረፅቲ እዮም ማለት እዩ። ከም ሳልሳይ ንሪኦ ድማ ሽጋራ ዘትክኹ ሰባት እዚ ጠጠው ከብልዎ ኣለዎም። ሽጋራ ዘትክኹ ሰባት እንታይ እዩ፣ ነቲ ኦክሲዳቲቭ ስትረስ ዝበሃል ንኣካላትና ዘየድልዩ ቀመማት ስለ ዝውስኽ፣ እዚ እቶም ሽጋራ ዘትክኹ ካብቶም ዘየትክኹ ብክልተ ሰለስተ ዕፅፊ ሓበላ ናይ ምምዕባል ፀገም ተኽእሎ ኣለዎ። ካልእ እውን ኣብ ረቲና ፀገማት እውን ስለ ዝፈጥር፣ ስለዚ ሽጋራ ምስታይ ከቋርፁ ይምከር ማለት እዩ። ተወሳኺ እውን ምስኡ ኣልኮል ዝሰትዩ ሰባት ከዓ ብውሑድ ዓቐን እንተኾነ ተመራፂ ይኸውን ማለት እዩ። ከም ራብዓይ ንሪኦ ድማ እንታይ እዩ፣ ዓቐን ሽኮር ኣብ ደምና ክንቆፃፀሮ ኣለና። ሽኮር እንድሕር ሃልያትና ናይ ባዕሉ ሳዕቤን ስለ ዘለዎ ኣብ ዓይኒ፣ እዚ እውን መጠን ክመፅእ ኣለዎ እቲ ሽኮር ኣብ ደምና ማለት እዩ። ተወሳኺ እውን ፀቕጢ ደም ከዓ ክጎድል ክኽእል ኣለዎ። ሓምሻይ ድማ ንንውሕ ዝበለ ግዜ እንወስዶም መድሃኒታት፣ ብፍላይ ስተሮይድ፣ እዞም ስተሮይድ ኮርቲዞን ንብሎም መድሃኒታት ንነዊሕ ግዜ እንተ ደኣ ተወሲዶም ካታራክት፣ ግላኮማ ናይ ምምፃእ ተኽእሎ ስለ ዘለዎም፣ እዚኣቶም እውን ኣወሳስድኦም ቁሩብ ጉድል ዝበለ ክኸውን ኣለዎ። ወይ ድማ ኣብ ኣድላይ ኩነታት ድማ ምስ ሓኪምና ተማኺርና ክንወስዶም ኣለና ማለት እዩ። ከም ሻድሻይ ንሪኦ ድማ ኣብ ዝኾነ ነገር ኣብ ኣዒንትና ምስ ዝስምዓና ብቕልጡፍ ሕክምና ክንርኢ ኣለና። ናይ ዓይኒ ሕክምና ቸክ ክንገብር ኣለና። ሓፈሻዊ ምስ ተሰምዓና ጥራሕ ዘይኮነሲ፣ ዋላ እንተወሓደ ኣብ ዓመት ሓንቲ ግዜ ኩነታት ጥዕና፣ ኩነታት ኣዒንትና ንምፍላጥ ቸክ ክንገብር ኣለና ማለት እዩ። ስለዚ ምፁና ረኣዩና ኣብ ግላንስ ኣይ ክሊኒክ ኣብ ካባላጋላ ሳውዝ ፖይንት ሞል ኣብ ሳልሳይ ደብሪ ይርከብ ማለት እዩ።